سلام أنا لما عند فيديو نازم حرام ميديا زرارة وزل زعباتات بحرب مخان كنرينا كواتم حدا دما ታቸው ረዳ ካፍቲ ንኽልተ ዓመት ናይ ትግራይ መራሒ ኮይኑ ከገልግሎ ዝጸንሐ ወሪዱ ከምዘሎ ስደተኛ ኤርትራውያን በኢትዮጵያና በሌሎችም ሀገራት ውስጥ ሆነው የሚሰሯቸው በኢንተርኔት ላይ የሚያጋሯቸው ፊልሞችም ከድረገጽ ላይ ወርደው ይሸጣሉ። زياتهم طرح يكونون اب تيك توك زغبر زلو غدون እናቀጸለ زياتهم كالوتن نزيم زمساسلو فيديوهات بحرب مخان كنرينا سناي مكتتال انويس لك عبيتنا يسوم نزل تعمل سولو زانا قوم فيديوهات ني وحابيرنا كنزانا قاينس كان فيلم تشحاركم صنع ببللق ميمجهم سيا Guess who's back سلام سلام لغوركم كي بي اتش دي يوتيوب شانل بيت سلام معكم معكم زنا فتحنا بالابوتانا تاريخنا نينا يا صاحبكم من القناه تحدش لهونكم سبسكرايب بمغبا اولا شرمو ترشيحكم زاب ديزات تمشاتكم لايك بمغوار جمروا انا بحسات تسزلوا دما شر نغورا شتتيلنا نا فيدينا شتت ካልእ ኢትዮጵያ ከይወፅና ሎሚ አብይ አሕመድ ኣብ ዝርግሖ ስእሊ ማለት እዩ ምስ ናይ ኣፍሪቃ ጠቕላላ ምስ ናይ ኣፍሪቃ ሕብረት ኮሚሽን ሊቀመንበር ማሕሙድ ዓሊ ዩሱፍ ጋር ሎሚ ከም ዝተዛረቡ ብዛዕባ ሰላምን ብዛዕባ ጸጥታን ሓቢሩ ኣሎ ማለት እዩ። ኣብ ዝሓለፈ ምርጫ ናይ ሕብረት ኣፍሪቃ ኣብ ኢትዮጵያ ከም ዝነበረ ትፈልጡኹም ኣብቲ ሕብረት ናይ ኣፍሪቃ ድማ ማሕሙድ ዓሊ ዩሱፍ ተመሪጹ ነይሩ ማለት እዩ። ሎሚ ድማ ኣብ ኣዲስ ኣበባ መጺኡ ምስ ኣብይ ኣሕመድ ከም ዝተረኸበ ኣብይ ኣሕመድ ሓቢሩ ኣሎ። እቲ ፖለቲካ ነዚ መስል ክቡራት ተዓዘብቲ ካልእ ናፍቲ ናይ ኤርትራ ገጽና ምስ ንኸይድ ብዛዕባ ቲክቶክ ኣብ ኤርትራ ዝብል ቪድዮ ኣብ ኤርትራ ኮይና ዝዘርግሓታ ቪድዮ ካብ ኤውሮጳ ዝኸደት ጓል ኣንስተይቲ ምቕድም ናታ ምሉእ ትሕዝቶ ቪድዮ እውን ምስ መብርሂኡ ክበኩም እየ። እታ ኢትዮጵያውያን ዝሰርሑላ ዘለው ዜና ግን ንርእዩ። ከኢንተርኔት አገልግሎት ጋር እንግዳ በሆነችው ኤርትራ የቲክቶክ ቪዲዮዎች እየተሸጡ መሆኑ ተሰማም። ለአንድ የቲክቶክ ቪዲዮም 47 ናቅፋ ተመን ወጥቶለታል ተብሏል። እንደ አቶ የማነ ገብረ መስቀል ያሉ የገዢው አባላት በስተቀር በዛች ሀገር የኢንተርኔት አቅርቦት የለም። ዳታ ፖርታል የተሰኘው ድረገጽ ላይ የተነበበው መረጃ እንደሚያመላክተው በኤርትራ ውስጥ ኢንተርኔት የሚጠቀሙ ሰዎች 50 ሺህ ገደማ ብቻ ናቸው። 4 ሚሊዮን ከሚደርሰው የኤርትራ ህዝብ ውስጥ የፌስቡክ አካውንት ያላቸው ዜጎች ደግሞ 19 ሺህ ናቸው። አገዛዙ ጥብቅ ቁጥጥር በሚያደርግባቸው ጥቂት የኢንተርኔት ካፌዎች በኩል እጅግ ዘገምተኛ የሆነ የኢንተርኔት አቅርቦት ያለ ሲሆን እነዚህ የኢንተርኔት ካፌዎችን በዩቲዩብ እና በቲክቶክ የሚለቀቁ መረጃዎችና የመዝናኛ ስርጭቶችን በችርቻሮ እየሸጡ ነው ተብሏል። ብሓፈሻት ናይ ቪድዮ ቲክቶካት ይሽየጥ ምዃኑ እንዲ እስኳ ኩላኩም ትፈልጡ ኢኹም። ሕጂ ኣብቲ ናይ ዋጋ ገለውኳ ድሓን ከብርሃልኩም ናይ ታጓል ቪድዮን ኣሎ ብዓብዩ ግን እቲ ቪድዮ ሲ ኣብ ደገ ዘሎስ ኩሉ ኣትዩ ማለት እዩ። ብዙሓት ኣለኹም ህግደፋውያን ገለ ኣብ ዝኾንኩም እዚ ኣብ ደገ ዘሎ ኢንተርኔት ሞ እንታይ ዓብሰላን ህዝቢ ኤርትራ ኢንተርኔት እንታይ ገብረሉ ዘይዚ ቪድዮ እንታይ ክሪኦ እዩ ገለ ኢኹም ትብሉ። እቲ ቪድዮ ግን ገዚኡ እዩ ዝሪኦ ዘሎ ማለት እዩ። ብጣዕሚ እዩ ዘገርም። ኣክንደይ ሃገራት ካብ ሙሉእ ዓለም ሲ ኣክንደይ ሃገራት ህሉ ኸውን ናይ ቲክቶክ ቪድዮ ከምኡ ገይሩ ዝሽየጥ ኣበይ ሃገር ህሉ ኸውን ክሳብ ሎሚ ብፍላሽ ከይዱ ቪድዮታት ኣብ ደገ ዝርጋሕ ዘሎ ኢሉ ዝገዝእ ሲ ኣበይ ሃገር ኣሎ ኸውን ካብ ኤርትራ ወፃኢ ኣበይ ሃገር እስኪ መጽናዕቲ ጌርኩም ኮንኩም ሲ ንጎርና ክቡራት ተዓዘብቲ እዚ ዓብ ውርደት እኳ እዩ። በቃ ተሃገርሲ ከመይ ትሆናላ ከመይ ትኸይዳላ። የሀበሻ ቲክቶክ 47 ናቅፋ፣ አስቂ ቲክቶክ 26 ናቅፋም፣ የኳስ ቲክቶክ 10 ናቅፋም፣ ዋው ቲክቶክ 30 ናቅፋ ዋጋ ተተምኖላቸዋል። በዩቲዩብ እና በሌሎች የኢንተርኔት አቅርቦት ላይ የሚገኙ ፊልሞች ደግሞ ከ20 እስከ 40 ናቅፋ እየተሸጡ መሆኑን ሰምተናል። ስደተኛ ኤርትራውያን በኢትዮጵያና በሌሎችም ሀገራት ውስጥ ሆነው የሚሰሯቸው በኢንተርኔት ላይ የሚያጋሯቸው ፊልሞችም ከድረገጽ ላይ ወርደው ይሸጣሉ። በዚህም በአዲስ አበባ ሆኖ ኤርትራውያን ከሰሯቸው ፊልሞች መካከል መስገደል የተባለው ፊልም በ23 ናቅፋ ይሸጣል። በኤርትራ ምድር የኢትዮጵያ ባህልና ታሪክ የሚንጸባረቁበት የኪነ ጥበብ ስራ የማይሰራጭ ሲሆን እስከ 2010 ዓ.ም በነበረው ጊዜም በአማርኛ የሚናገር ሰውና አማርኛ ዘፈን የሚያዳምጥ ኤርትራዊ በሻቢያ ሲቀጣ ነበር። ይህንን አሰራር ከቅርብ ጊዜያት ወዲህ እየተወው እንደመጣ የሚታወቅ ሲሆን በትግራይ ክልል ውስጥ ኢትዮጵያውያን ሰርተው በኢንተርኔት ያሰራጯቸው ፊልሞችንም በኤርትራ ኢንተርኔት ካፌዎች ውስጥ ሲሸጡ ይገኛሉ። በዚህም ጊዜ ለኩሉ የተሰኘው ተከታታይ ፊልም ማተሳረብ ራዩ አብያት ክቡራት ያህዋቴ ሐሳብ መስማ አፈሎኒ አንድ ነገር ከረልኩም ኣብ ኤርትራ እንደዘለኹ ያለው ዝታሕቲ ምስ ታ ግዜ ለኩሉ ትብል ዘላ እታ ናይ ትግራይ ከይትግረሙ ግዜ ለኩሉ ትብል ዘላ ናይ ትግራይ ኣብኡ ትርአ ዘላ ገደል ሓበሻ ቲክቶክ ፋኒ ቲክቶክ ፉትቦል ቲክቶክ ዋው ቲክቶክ መስዋጉኡ ማለት اوكي ابزي حجي خبرات تعزبت تا واغو تبل زلا كيرموكم واغو يكونن
كفاليو كفال لأبنت قداميتي مسجدل تبلن هلت 23 ولا لا تا مسجدل تبهال فيلم هم 23 كفال هو حبيشة تيك توك 44 كم زب بارتي أمز قبروه لأبنت شي حدا حد يشوف مقيس كان 24 كفال زنبرة كباب بيلو مرتين كان 24 كفال زنبرة ريخاي إنها أوريين مو 24 كفال مسيلو حمشة دي فيديو أمز قبرو شدي شغ فيديو أمز قبرو قال بحنسا وأي فلتين جن بحنسا في بب كفالاتي مالتهم زيركا قد يشيتي مش هتوصل يترفون بجنزب سي شيتي حجيت أنا 24 23 ديشن 10 تزلقن كفالاتي بارتي نايت كفالات مش الله مناتوس بب حاجة نايت تيك توك كريستو خلي كل يوم جن نابنت أزاسو من زي أزوردا كل تخفالي لهم جبرون أفتح عند سوم زوردا 3 تخفال أفتح عند سوم زوردا 4 تخفال بب خفالات جبروه عنده ترى نفهم مالتي لذي إذا حبيشة تيك توك زولو 24 كفال بتحلهم فاني تيك توك بق أزسح زولو 20 كفال بتحلهم فوتبول تيك توك 10 بتحله واو تيك توك 3 بتحله بلعل زولو حجري وتمسجدل زولو درامات እሱ ማለት እዩ በሐፈሻ ግን ሲሸጥ ይበቃ ገዚኻ ያኻትሪዮ ገዚኻ بس قاريز اوكي እንታይ መስለኩ رسنا بلونينا حال اوانا اب اوروبا ሆይና ዚ ኢንተርኔት አበይንና እንዴት መስለና እጅ ما ተነወረድ ከለና ነዚኣ ኩል ሰዓት ነዚኣ ዝክር ነዛዘር ኣብ ኤርትራ ረሞ ንሓሕማ ንሕና ነውፅእ ኮይና ቲክ ቶክ ستحنا خريبو خون احتسبنا خريبو خودو تفوتو من عرفنا نقرقا حبرت سمنا فوتو سلازي حواتي انك ببال انت بوست نقبرا تيك توك سلازي حواتي لسه زرانا اينوكي كفك لنا خلوها يرداني سمواي خمس دبرنا زلو خمس بساعة ابي ارتخا زلو واحد شي وتسعيشكا مشومي تجني 500 خلنا اوكي تا انترنت هازلتنا مساء كبر لنا لما ناو كنسي انترنت حسب بوصل ما يقول صعب انترنت يتسنى بزنسي خواتي انا كنت بوستات بقولوا لك لكن تاسبلت افكر نفسنا ويسكرنا نحرهلو مرسنا تطوعو سلازي እቲ ክልተ ዓመት ኣብ ትግራይ ዝገበሮ ጌታቸው ድማ ብልጽግና ኣፍልጦ ከም ዝቦ ብጽቡቕ ከም ዝወድእ ማለት እዩ ነመስግን ብምባል ወዲእዎ ነይሩ ሎሚ ኣብ ዝርጋሕ ዘሎ ዜና ድማ ኣብ ኣዲስ ኣበባ ናይ ምርኽኻብ ስልጣን ከም ዝነበረ ማለት እዩ ንጌታቸው ተኪኡ ንሓደ ዓመት ኣብ ትግራይ ዘመሓድር ድማ ጀነራል ታደሰ ወረደ ወዲ ወረደ ምዃኑ تحبير له مالتيو اتي غزياو ممحدار تግራይ መቸም ድሕሪ ውዕል ፕሪቶሪያ ዝመጽ ምዃኑ ኩላትና ንፈልጥና ንኽልተ ዓመት እዩ ኸኣኒሩ ክልተ ዓመት ወዲኡ ግን ገና ስሩሑ ኣይወድእን ስለዚ غزياو ممحدار تግራይ ንዓመት ክቕጽል ኣለዎ ስለዝተባሃለ ናዛ ትመጽ ዘላ ዓመት ሓደ ሰብ ከም መሓድር ማለትዩ እሱ ድማ ንታደሰ ወረደ እመሪጾሞ ዘለዉ ሌተናል ጀነራል ታደሰ ወረደ ፕሬዝደንት غزياو ممحدار تግራይ ኮይኑ ተሸይሙ ንኽልተ ዓመታት ምክትል ግዝያዊ ምምሕዳር ትግራይን ሓላፊ ካቢነ ሴክሬታርያ ሰላምን ጸጥታን ኮይኖም እናሰርሑ ዝጸንሑ ሌተናል ጀነራል ታደሰ ወረደ በቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ሎሚ 30 መጋቢት በቋጽራና ኢትዮጵያ ጀሚሩ ፕሬዝደንት ግዝያዊ ምምሕዳር ትግራይ ኮይኑ ተሸይሙሎም ሌተናል ጀነራል ታደሰ ወረደ ቅድም ክብል ብውድብ ህወሓት ፕሬዝደንት ንኾኑ ከም ዝተሓረዩን መንግስቲ ፌደራል ውድብ ህወሓትን ኣብ ሽመት ሌተናል ጀነራል ታደሰ ኣብ ዘይምርዳእ በፂሖም ምንባሮም ብውድብ ህወሓት ከም ዝተገለጸ ይዝከር ብምባልዮም ሎሚ ዝርግሕዎ ዘለዉ ብዝኾነ ኣብ ናይ ግዜ ጌታቸው ኣብ ዝኽልተ ዓመት ከመይ ከም ዝነበረውን ትፈልጡ ኢኹም ሙሉእ ብምሉእ ካብቲ ዝነበረቶ ትግራይ ሓውያ ተፈዊሳ ክንብል ኣይንኽእል ኢና ዳርጋ ሰላሕታዊ ኩናት ነይሩ ብዙሕ ህዝቢ ትግራይ ፀጎሙ ኣይተወድእን ብሓፈሻ ድማ እቶም ተመዛበልቲ ኣብ ምዝባል ዝነበሩ ናብ ቤቶም ኣይተመለሱን ግን ገለ ጌታቸው ገለ ፅቡቕ ነገር ንዓይ ብፍላይ ሕጂ ከም ዩቱበር ኣነ ከም ጋዜጠኛ ኮንካ ክትሪኦ ከም ዋና ዩቱብ ቻነል ኮንካ ክትሪኦ ናይ ጌታቸው ገለ ካብቲ ፅቡቕ ዝነበረ እንታይ ነይሩ ተልኩምኒ እቲ ናፅነት ምዝራብ እቶም ጋዜጠኛታት ናይ ትግራይ እቲ ህዝቢ ናይ ትግራይ እቶም ሰራዊት ናይ ትግራይ ድላዮም ይሓትዎ ድላዮም ይዛረቡ ዝሓሸ ናይ ፕሬስ ናፃነት ኣብ ትግራይ ዝነበረ ኮይኑ ይስማዓና ኣብዚ ክልተ ዓመት ማለት እዩ ብዝኾነ ጌታቸው ወሪዱ ኣሎ ካብቲ ስልጣን ኣነ እኳ ከም ንሽነሽ ኮይኑ ክሪኦ እንከለኹም እቲ ምርኽኻብ ናይ ስልጣን ኣብ ትግራይ ብክብረት ነይሩ ተዝኸውን ልክዕ ከምታ ደብረፅዮን ንጌታቸው ከረክቦ እንከሎ ከምኡ ገይሮም እንተዝውድእዎ ኣብ ትግራይ ባዕሎም እንተዝፍትዎ ፅቡቕ ምኾን ነይሩ እሶም ክፈትሕዎ ስለዘይከኣል እዩ ግን ኣለኩም ኣብ ኣዲስ ኣበባ ምርኻብ ስልጣን ኮነ ወላ እቲ ወሪዱ ጌታቸው ዝብል ካብ ኣዲስ ኣበባ ኮይኑ ማለት እዩ ግን
كابت مالس حيزو دما بزحات تغارو نيجيتاچو تاب تግራይ ዝገበሮ ጽቡቕ ነገር ነመስግን እናበሩ ብጽቡቕ የፋንዎ ብዛዕብኡ ጽቡቕ ጽሑፍ ኣብ ፌስቡክ ካትሪ ብዝኾነ ጀነራል ታደሰ ወርደ ድማ ዝሓሸን ዝበለጽን ኣማራጺ ንኽኸውን ተስፋ ገብር ህዝቢ ትግራይ ድማ ካብ ዝህሉ ኩነታት ንኽወጽእ ሰናይ ትምኒተይ ክገልጸሉ ይፍትን ይደሊ ሰናይ ትምኒተይ ይገልጸልኩም ተጋሩ ማለት እዩ ተጋሩ ንሓመቕ ለና ይመስለና ዝኸ ሰዓት እከለመጽ ኣበይ